ሰሰናዩ ንዓኹም ክቡራት ተኸታተልቲ ናይዛ ቻነል። ዜናታት ስፖርት ሒዝና ምሳኹም ሓቢርና ኣለና። ንምክትታልኩም ብኽብሪ ንዕድም። ኣብ ሲኔማ ሰመረ ቀጥዑሙ ዝነቀ ልዑል ዓቕማ ኮሜዲ ድራማ ዕላላት ዋዛታት ስፖርት ፊልምታት። ሻምፕዮን ቅድድም ብሽክለታ ዞባ ማእከል ዳዊት ሳሙኤልን ሚካኤል ወልዱን ይደምቁሉ። ብፈደረሽን ቅድድም ብሽክለታ ዞባ ማእከል ተወዲቡ ዝካየድ ዘሎ ውድድር ሻምፕዮን ቅድድም ብሽክለታ ዞባ ማእከል ብረቡዕ ተቐዳደምቲ ሳልሳይን ካልኣይን ዲቪዥን ዝተሳተፎ ውድድር ኣብ መስመር ኣስመራ መንደፈራ ኣስመራ ቀጺሉ ውዒሉ። ተቐዳደምቲ ሳልሳይ ዲቪዥን ኣብ ዘካየድዎ ናይ ቀዳማይ መድረኽ ውድድሮም 108 ኪሎ ሜተር እዮም ሸፊኖም። ሚካኤል ወልዱ ጋንታ ንስሪ ከኣ ቀዳማይ ኮይኑ ናይ መድረኽ ዓወት ብምምዝጋብ 11 ነጥቢ ረኺቡ። ተቐዳደምቲ ሳይሞን ሚካኤል ጎዳይፍ፣ ኤርምያስ ጸገዘኣብ ጋንታ ናትና፣ ሄርሞን ኢሳቅ ጋንታ ጽንዓት፣ ኖቤል ዳንኤል ጋንታ ኣኽርያ፣ ሳሙኤል ቦኽረጽዮን ብውልቂ፣ መዓርግ ታደሰ፣ ኤስሮም እስቲፋኖስ ጋንታ ጽንዓት፣ ሳሙኤል ረዘነ፣ ኤቨን ምሕረተኣብ ጋንታ ጎዳይፍ ካብ 9 ክሳብ 1 ነጥቢ ኣመዝጊቦም። ተቐዳደምቲ ካልኣይ ዲቪዥን ኣብ ዘካየድዎ ናይ ካልኣይ መድረኽ ውድድር ከኣ ኣብ መስመር ኣስመራ መንደፈራ ሕምብርቲ ኣስመራ ናይ 145 ኪሎ ሜተር ዝሸፈነ ውድድር ኣሰላሲሎም። ኣብቲ ዕለት ከኣ ክልተ ኢንተርሚድየት ቅጽበታዊ ውድድር ሓንቲ ናይ ዓቐብን ተዳልየናሎም ነይረን። ውድድር ተጀሚሩ ኩሎም ተቐዳደምቲ ከኣ ኣብ ከተማ መንደፈራ ቀዳመይቲ ኢንተርሚድየት ናይ ነጥብን ናይ ግዜን ቅጽበታዊ ውድድር ኣካየዱ። ተቐዳደምቲ ኤቨን የማነ ጋንታ ኤሪቴል፣ ዮናስ ተኪኤ ጋንታ ኣስፔኮ፣ ናትናኤል ኣማኑኤል ጋንታ ደቡብ ካብ ቀዳማይ ክሳብ ሳልሳይ ብምዕዋት ነጥብን ግዜን ከሲቦም። ኣብ ከተማ ድባርዋ ተዳልያ ንዝነበረት ካልኣይቲ ናይ ነጥቢ ቅጽበታዊ ውድድር ከኣ ቀዳማይ ዮናስ ተኪኤ፣ ካልኣይ መዋእል ግርማይ፣ ሳልሳይ ቴድሮስ ዳንኤል ሰለስቲኦም ካብ ኣስፔኮ ተመራሪሖም ተዓዊቶም። ብድሕሪ እዛ ቅጽበታዊ ውድድር ምክያዶም ዓባይ ጉጅለ ድሕሪ ከተማ ድባርዋ ኣብ ዝተፈላለየ ጉጅለ ክትበታተን እንከላ ኣብ ሽከቲ ከኣ ተኣኻኺባ። ብድሕሪ እዚ ተቐዳደምቲ ዮናስ ተኪኤ ካብ ጋንታ ኣስፔኮን ያፌት ሙልጌታ ካብ ጋንታ ኤሪቴልን ብዝገበርዎ መጥቃዕቲ ንዓቐበት መንጉዳ በይኖም ብምድያብ ቀዳማይን ካልኣይን ኮይኖም ናይ 2ን 1ን ነጥቢ ኣመዝጊቦም። ጎላጉል ሰላዕ ዳዕሮ ሓሊፎም ብመሊኖ ዓዲ ቀተ ጠውዮም ኣንፈቶም ንሕምብርቲ ምስ ገበሩ ግና ካልኣይቲ ጉጅለ ንተቐዳደምቲ ዮናስን ያፌትን ኣብ ዓሻ ጎልጎል ኣብ ሕቑፎ ኣተወቶም። ብድሕሪ እዚ ፋሕፋሕ ኢሎም ዓቐበት መንጉዳ ዝደየቡ ተቐዳደምቲ እውን ብድሕሪት ኣርከቡ። ኣብ ሕምብርቲ ከኣ ዓባይ ጉጅለ ብሓባር ተጠወዩ። ዝተፈላለዩ ተቐዳደምቲ ናይ ምምላቕ ፈተነታት እኳ ተካየዱ ክሰልጦም ግን ኣይከኣለን። ኣብ መወዳእታ ከኣ ዓባይ ጉጅለ ብሓባር ቅጽበታዊ ውድድር ኣካየደት። ተቐዳዳማይ ዳዊት ሳሙኤል ካብ ደንደን ንውድድሩ 40.3 ኪሎ ሜተር ኣብ ሰዓት እናረገጸ ቀዳማይ ኮይኑ ክዕወተሉ እንከሎ፣ ተቐዳደምቲ ሄብሮን ብርሃነ ካብ ሰምበል፣ ሳሙኤል ገብሪት ካብ ኤሪቴል፣ ናሆም ዘመንፈስን ሜሮን ግርማይን ክልቲኦም ካብ ደንደን፣ ዳንዮን ፍጹም ብርሃን፣ ዮናስ ተኪኤን ካብ ኣስፔኮ፣ ናትናኤል ኣማኑኤል ካብ ደቡብ፣ ዩኤል ኤፍሬምን ሳይሞን ንጉሰን ክልቲኦም ብውልቂ ካብ ካልኣይ ክሳብ 10ይ ናይ መድረኽ ዓወት ኣመዝጊቦም። ኣብ ክልተ መድረኽ ብውህሉል ግዜ ዝመርሑ ዘለዉ ተቐዳደምቲ ከኣ ሄብሮን ብርሃነ ካብ ሰምበል፣ መዋእል ግርማይ ካብ ኣስፔኮ፣ ኤቨን የማነ ካብ ኤሪቴል ተመራሪሖም ይርከቡ። ብውህሉል ነጥቢ ዝመርሑ ዘለዉ ተቐዳደምቲ ከኣ ሄብሮን ብርሃነ ብ17 ነጥቢ፣ ዮናስ ተኪኤ ብ16 ነጥቢ፣ ዳዊት ሳሙኤል ብ14 ነጥቢ ተመራሪሖም ይርከቡ። ብጋንታ ቀዳመይቲ ኣስፔኮ ብ15:30.42 ብዝኾነ ግዜ ክትመርሕ እንከላ፣ ሰምበል ብ38 ካልኢት ተፈልያ ትስዕባ። ራብዓይ መድረኽ ሻምፕዮን ዞባ ማእከል ሓሙስ ተቐዳደምቲ ቀዳማይ ዲቪዥን ኣብ መስመር ኣስመራ እንድሕሽ ክሳድ መኽረምን ቤተው ዝዛዘም ውድድር ከካይዱ እንከለዉ፣ ተቐዳደምቲ ካልኣይን ሳልሳይን ዲቪዥን ከኣ ኣብ መስመር ኣስመራ ወኪ ዓናጉል ኣስመራ ዓርቢ ናይ ሳልሳይ መድረኽ ውድድር ከካይዱ እዮም። ገዛ ባንዳ ኣብ ልዕሊ ዕዳጋ ሓሙስ ፈላሚ ዓወት ተጓናጺፋ። ግጥማት ሻምፒዮና ሱፐር ዲቪዥን ኤ ኩዕሶ እግሪ ዞባ ማእከል ሓሙስ ኣብ ስቴድዮም ኣስመራ ብሰለስተ ውድድራት ቀጺሉ ነይሩ። ፍርቂ መዓልቲ ዝገጠማ ዕዳጋ ሓሙስን ገዛ ባንዳን ነይረን። ኣብ ዘካየድኦ ግጥም ድማ ገዛ ባንዳ ኣብ ልዕሊ ዕዳጋ ሓሙስ 2 ብ1 ተዓዊታ። ገዛ ባንዳ ቅድሚ እዚ ናይ ትማሊ ጸወታ ሰለስተ ግዜያ ተሳዒራ ነይራ። ትማሊ ግን ሓያል ተወዳዳርነት ብምርኣይ ዓወት ሰኒዳ። ገዛ ባንዳ ኣብ መበል 4ን 10ን ደቃይቕ ብዘመዝገበተን ሸቶታት እያ ንዓወት በቒዓ። ዕዳጋ ሓሙስ ድማ ድሕሪ ዕረፍቲ ካብ ስዕረት ዘየድሓነታ ሸቶ ኣብ መበል 57 ደቂቕ ብመንገዲ ፍጹም ቅላዕ ካብ ሚካኤል መሓሪ ሓንቲ ሸቶ ረኺባ። ጸወታ ድማ ብዓወት ገዛ ባንዳ 2 ብ1 ተዛዚሙ። ቀጺለን ሰዓት 2 ዝገጠማ ኣልታሕሪርን ፓራዲዞን ነይረን። እዘን ክልተ ክለባት ድሕሪ ዕረፍቲ እየን ሸቶታት ኣቑጺረን። ቀዲማ ኣብ መበል 66 ደቂቕ ካብ ሮሜል ዓብዱ ሸቶ ዘመዝገበት ክለብ ኣልታሕሪር ነይራ። መሪሕነታ ግና ክንዮ 7 ደቃይቕ ክቕጽል ኣይከኣለን። ፓራዲዞ ካብ ተጻዋታያ ቶማስ ስዩም ኣብ መበል 73 ደቂቕ ተመዓራርያ ሸቶ ብምምዝጋብ ንጸወታ 1 ብ1 ዛዚማ። ኣብ ካልእ ግጥም ናይ ትማሊ ሓሙስ ኩባንያ ሰምበልን ኣዱሊስን ተላፊነን ነይረን። ኣብቲ ግጥም ብወገን ኣዱሊስ ካብ ሳልሕ ስዒድ ፈተነ ክካየድ እንከሎ፣ ብወገን ኩባንያ ሰምበል ድማ ዳንኤል ንጉሰን ሓጎስ ወልደሩፋኤልን ሸቶታት ፈቲኖም ነይሮም። እንተኾነ ዝተመዝገበ ሸቶ ኣይነበረን። ጸወታ 0-0 እዩ መዓልቦ ረኺቡ። ካብ ተሰላሲሉ ዘሎ ኣርባዕተ ግጥማት ቀይሕ ባሕሪ 10 ነጥቢ ብሽዱሽተ ጸብለልታ ሸቶ ቀዳመይቲ፣ ኩባንያ ሰገን ብሸውዓተ ነጥብን ኣርባዕተ ጸብለልታ ሸቶን ካልኣይቲ፣ ኣልታሕሪር ሽዱሽተ ነጥብን ሰለስተ ጸብለልታ ሸቶን ሳልሰይቲ፣ ኩባንያ ሰምበል፣ ደንደን፣ ኣዱሊስ፣ ፓራዲዞ ነፍሲ ወከፈን ሓሓሙሽተ ነጥቢ ብምውህላል ካብ ራብዓይ ክሳብ ሻብዓይ ደረጃ ክሕዛ እንከለዋ፣ ዕዳጋ ሓሙስ ኣርባዕተ፣ ገዛ ባንዳ ሰለስተ፣ ኣስመራ ቢራ ክልተ ነጥቢ ብምውህላል ካብ ሻምናይ ክሳብ 10ይ ደረጃ ሒዘን ይርከባ። ብሸቶ ዝመርሑ ዘለዉ ተጻወቲ፣ ተጻዋታይ ኩባንያ ሰገን ፊልሞን ዶሞስ ሰለስተ፣ ብተመሳሳሊ ተጻዋታይ ቀይሕ ባሕሪ ቤንሁር ጠዓመ ሰለስተ ሸቶታት ኣዋህሊሎም ይርከቡ። ኣብ ኣርባዕተ ግጥማት ክሳዕ ሕጂ ሸቶ ዘይተመዝገቦ ሓላው ልዳት ናይ መራሒት ክለብ ቀይሕ ባሕሪ ዓወት መሓረና ኮይኑ ኣሎ። ግጥማት ሻምፒዮና ሰንበት ካብ ሰዓት 2 ኣትሒዙ ኣብ ስቴድዮም ኣስመራ ደንደን ምስ ኣልታሕሪር፣ ኩባንያ ሰምበል ምስ ቀይሕ ባሕሪ ግጥማተን ከሰላስላ መደብ ሒዙ ኣሎ። ራልፍ ራንግኒክ ታሪኽ ማንቸስተር ዩናይትድ ክቕይር እዩ ተባሂሉ። እዚ ወቕቲ ናይ ጸወታ ክሳዕ ዝውዳእ ከም ግዝያዊ ኣሰልጣኒ ኮይኑ ተመዚዙ ዘሎ ራልፍ ራንግኒክ፣ ነታ ብስዕረት ኣብ ሕማቕ ደረጃ ወዲቓ ዝነበረት ዩናይትድ ናብ ዓወት ከበርኻ ከም ዝኽእል ይንገረሉ ኣሎ። ብሰንኪ ተደጋጋሚ ስዕረት ንኣሰልጣኒኣ ሶልሻየር ዘባረረት ዩናይትድ፣ ጽዋእ ፕሪምየር ሊግ ይትረፍ ሓንቲ ካብተን ኣርባዕተ ቀዳሞት ክለባት ብምዃኑ ንክዛዝም ተኣጊማ እያ ዘላ። እንተኾነ ሓድሽ ኣሰልጣኒኣ ኮይኑ ዘሎ ራንግኒክ ታሪኽ ናይዛ ክለብ ቀይሩ ሓንቲ ካብተን ቀዳሞት ኣርባዕተ ክለባት ክገብራ ምዃኑ እዮም ብዝተፈላለዩ ወገናት ዝዝረበሉ ዘሎ። ንሱ ኣብ ውሽጢ ሽዱሽተ ኣዋርሕ ከም ቶማስ ቱከል እዚ ዝበሃለሉ ዘሎ ተኣምራት እንተ ደኣ ሰሪሑ ንዩናይትድ ናይ ምስልጣን ዕድሉ ክቕጽል ከም ዝኽእል ይግመት። ዝሓለፈ ዓመት ነታ ተዳኺማ ዝነበረት ቸልሲ ካብ ሞታ ተንሲኡ ጽዋእ ሻምፒዮን ዘዕተራ ቱከል በቲ ዘንጸባረቖ ብቕዓት ናይ ምስልጣን ውዕሉ ክናወሓሉ ናብ ዝኽእለሉ ደረጃ ምሕኳሩ ኣይርሳዕን። ወዲ 63 ዓመት ራንግኒክ ሓያል ተመክሮ ዘለዎ ኣሰልጣኒ ምዃኑ ይንገረሉ። ንሱ ዝመጽእ ሰንበት ኣንጻር ክሪስታል ፓላስ ቅድሚ ምግጣሙ ሎሚ ናይ ፈለማ ጋዜጣዊ መግለጺ ክህብ ትጽቢት ይግበረሉ። ዩናይትድ ትማሊ ኣብ ዘካየደቶ ግጥም ፕሪምየር ሊግ ኣብ ልዕሊ ኣርሰናል 3-2 ተዓዊታ ምውጽኣ ነጥባ ከተመሓይሽ ኣኽኢልዋ ይርከብ። ብሰንኪ እቲ ዘጋጥማ ዘሎ ስዕረት ግዳይ ወቐሳ ኮይኑ ዘሎ ሮናልዶ ድማ ኣብቲ ናይ ትማሊ ግጥም ድሕሪ ዕረፍቲ ክልተ ሸቶታት ብምምዝጋብ ናይ ዘመኑ 800 ሸቶታት ብምስናድ ክብሪ ክሕዝ ክኢሉ ኣሎ። ክሎፕን ኢብራሞቪችን ንሽልማት ሜሲ ይቃወሙ። ሊዮኔል ሜሲ ዝሓለፈ 28 ሕዳር ሻብዓይ ሽልማት ባሎን ዲኦር ድሕሪ ምውሳዱ ብብዙሓት ወገናት ተቃውሞታት ይስዕበሉ ኣብ ዘሎ እዋን፣ ኣሰልጣኒ ሊቨርፑል ክሎፕን ኣጥቃዓይ ኤሲ ሚላን ዝላታን ኢብራሞቪችን እውን ተመሳሳሊ ሓሳባት ኣቕሪቦም ኣለዉ። ንሳቶም እቲ ሽልማት ንኣጥቃዓይ ባየር ሙኒክ ሮበርት ሌዋንዶውስኪ ክወሃብ ከም ዝነበሮ ብምጥቃስ፣ ሜሲ ክሽለሞ ከም ዘይነበሮ እዮም ዝገልጹ። ኣብቲ ውድድር ሜሲ ንሮበርት ሌዋንዶውስኪ ብ33 ግዜ በሊጹ እዩ፣ ብ33 ድምጺ በሊጹ እዩ ነታ ክብርቲ ሽልማት ክዓትራ ክኢሉ። ክሎፕን ኢብራሞቪችን ኣብ መደርኦም፣ ሜሲ ንሽልማት ባሎን ዲኦር ምዕታሩ ስግንጢር ነገር እዩ። እዚ ዘርእየና ድማ እቲ ሽልማት ብዘይካ ሜሲ ካልእ ዝወስዶ ተጻዋታይ ከም ዘየለ ወይ ክወስዶ ከም ዘይክእል እዩ ክብሉ መረረኦም ገሊጾም። ኣብቲ ምርጫ ሻድሻይ ተርታ ዝሓዘን ሓሙሽተ ግዜ ሽልማት ባሎን ዲኦር ዝዓተረን ሮናልዶ ብወገኑ፣ እቲ ሽልማት ንሮበርት ሌዋንዶውስኪ ክወሃብ ነይርዎ ክብል ተዛሪቡ ነይሩ። ሜሲ ንሃገሩ ሽልማት ኮፓ ኣሜሪካ ምስ ኣግዘማ እዩ ነቲ ሽልማት ብዓቢኡ ክዕወተሉ ዕድል ረኺቡ። ተወሰኽቲ ዜናታት። ኣሰልጣኒ ኤቨርተን ራፋኤል ቤኒቴዝ ነታ ጋንታ ናብ ተወዳዳርነት ክመልሳ ብዘይምኽኣሉ ኣብዚ ዓመተ ስፖርት እዚ ካብ መዝነቱ ክስጎግ ከም ዝኽእል ተገሊጹ። ኤቨርተን ዝሓለፈ ረቡዕ ምሸት ኣብ ገዛእ ሜዳኣ ብሊቨርፑል 4-1 ድሕሪ ምስዓራ፣ ሓለፍቲ እታ ክለብ ኣብ ልዕሊ እቲ ዝሓለፈ ክረምቲ ነታ ጋንታ ዝተረከባ እስጳኛዊ ኣሰልጣኒ ዝነበሮም ዓቕሊ ጸንቂቖም ከም ዘለዉ እየን ጋዜጣታት ዓዲ እንግሊዝ ዝጽብጽባ። ኤቨርተን ኣብዚ ናይ ሎሚ ዓመት ግጥማት ፕሪምየር ሊግ ዛጊት ኣብ ትሽዓተ ግጥማት ዓወት ከተመዝግብ ኣይከኣለትን ኣላ። እዚ ከምዚ ኢሉ እንከሎ፣ ጋንትኡ ዝሓለፈ ረቡዕ ምሸት ምስ ሳውዝሃምተን ማዕረ ዝተፈላለየት ኣሰልጣኒ ሌስተር ሲቲ ሮጀርስ እውን እቲ ንቤኒተስ ተኸቲሉ ካብ መዝነቱ ክስጎግ ልዑል ተኽእሎ ዘለዎ ኣሰልጣኒ ምዃኑ ይሕበር ኣሎ። ብዘይካዚ ኣሰልጠንቲ ዋትፎርድን ኒውካስትልን እውን ተደጋጋሚ ስዕረት የጋጥሞም ብምህላዉ መዝነቶም ዝቕጽልሉ ዕድል እናጸበበ ይመጽእ ከም ዘሎ እቲ ሓበሬታ ወሲኹ የመልክት። ሊቨርፑል ነቲ ምስ ባርሳ ከም ኮኸብ እናደመቐ ዝመጽእ ዘሎ ኣብ መስመር ምክልኻል ዝጻወት ሮናልድ ኣራጆ ዝመጽእ ጥሪ ንምፍራም ዝርርብ ከም ዝጀመረት ተሓቢሩ። ብመሰረት ኤል ናሽናል ዝተባህለት ጋዜጣ እስጳኛ፣ ሊቨርፑል ነቲ ወዲ 22 ዓመት ዩራጋያዊ ናብ ሜዳ ከተስድዖ ካብ ዘለዋ ክቱር ድሌት ተበጊሳ፣ ንመጠን ደሞዙ ብዕጽፊ ከተዕብዮ ምዃና ድሮ ቃል ኣትያትሉ ኣላ። እዚ ምስ ባርሳት ብቐዋሚ ናይ ምስላፍ ዕድል ረኺቡ ዘሎ ብሉጽ ተኸላኻሊ፣ ምስታ ጋንታ ዘለዎ ውዕል ዝመጽእ 2023 እዩ ዘብቅዕ። ቸልሲ እውን ብመጻኢ ዕድል ናይቶም ኣብ መስመር ምክልኻል ዝጻወቱ ክልተ ተጻወትታ ማለት ኣንቶኒዮ ሮድሪገርን ኣንድሪያስ ክሪስተንሰንን ትጠራጠር ስለ ዘላ፣ ነዚ ዩራጋያዊ ተኸላኻላይ ኣብ ራዳር ኣእትያቶ ከም ዘላ እዩ ዝግለጽ። ንሜሲ ስዒቡ ካልኣይ ዝለዓለ ድምጺ ብልጫ ዝረኸበን ናይዚ ዓመት ዝበለጸ ኣጥቃዓይ ተባሂሉ ዝተሸለመን ፖላንዳዊ ሮበርት ሌዋንዶውስኪ፣ ዝመጽእ ክረምቲ ካብ ባየር ሙኒክ ወጺኡ ናብ ሪያል ማድሪድ ዘምርሓሉ መንገዲ ክናደየሉ ንወኪሉ ብወግዒ ነጊርዎ ከም ዘሎ ይሕበር ኣሎ። ኤኤስ ዝተባህለት ጋዜጣ ስጳኛ ኣብ ዝዘርግሓቶ ጸብጻብ፣ ሌዋንዶውስኪ ዝመጽእ ክረምቲ ናብታ ዓባይ ስጳኛዊት ክለብ ክሰጋገር ወዲእዎ ከም ዘሎ ድሕሪ ምጥቃስ፣ ነቲ ናይ ምስጋር መስርሕ ከሎ ጌና ከጣጥሓሉ ነቲ ፒኒ ዛሃቪ ዝተባህለ ወኪሉ ሓቢርዎ ከም ዘሎ የመልክት። እዚ ይኹን እምበር፣ ሪያል ማድሪድ ኣቓልቦ ኣብ ዝያዳ ምስቲ ኣብ ቦሩስያ ዶርትመንድ ዝጻወት ዘሎ ኤርሊን ሃላንድ ብምህላዉ፣ ሌዋንዶውስኪ ኣብ ላሊጋ ናይ ምጽዋት ሕልሙ ዕንቅፋት ከይገጥሞ ዘሰክፍ ምዃኑ ምስቲ ጉዳይ ቅርበት ዘለዎም ወገናት ይሕብሩ። ሓለቓ ጋንታ ኣርሰናል ፒየር ኤሜሪክ ኣቦመያንግ፣ ሮናልዶ ኣብ ልዕሊ ኣርሰናል ሸቶ ምስ ኣመዝገበ ንዝገበሮ ናይ ሓጎስ ዳንኬራ ኣብ ኢንስታግራም ላይክ ብምባሉ ኣብታ ጋንታ ኣዛራቢ ኮይኑ። ኣብዚ ዓመተ ስፖርት እዚ ዝለዓለ ኣመዝጋቢ ሸቶ ኣርሰናል ኮይኑ ዝቕጽል ዘሎ ኣቦመያንግ፣ ኣብቲ ግጥም 15 ደቓይቕ ክተርፎ እንከሎ ካብ ሜዳ ተቐይሩ ምውጽኡ ጽቡቕ ኣይተሰምዖን። ምናልባት ናብ ኢንስታግራም ኣትዩ ንሮናልዶ እንቋዕ ሓጎሰካ፣ በቲ ዘመዝገብካዮ ዓወት ባህ ኢሉኒ ክብሎ ዝደፋፍኦ ምኽንያት ኣብ ልዕሊ ኣሰልጣኒኡ ዘለዎ ዘይዕጋበት ክኸውን ከም ዝኽእል ምስ ተጻዋታይ ቅርበት ዘለዎም ብዙሓት ወገናት የረድኡ። ናይ ቅድም ገዲም ኣጥቃዒታ ጋንታ ዝነበረ ቴሪ ሄንሪ ብወገኑ፣ ኣርቴታ ኣብቲ ወሳኒ ግጥም ንኣቡመያን ቀይሩ ከውጽኦ ምውሳኑ ኣዝዩ ከም ዘደንጸዎን ከም ዘጓሃየን ገሊጹ ኣሎ። ኣብዚ ናይ ሎሚ ዓመት ሽልማት ባሎን ዲኦር ዘይዕጋበቱ ብጋህዲ ክገልጽ ዝቐነየ ሮናልዶ፣ ኣብ ልዕሊ ኣርሰናል ብዘመዝገበን ሸቶታት ተሓጊዙ ንብዝሒ ሸቶታቱ ናብ 801 ክብ ኣቢልዎ ኣሎ። ድሕሪ ምብራር ሶልሻየር ግዝያዊ ኣሰልጣኒ ዩናይትድ ኮይኑ ክሰርሕ ዝጸንሐ ሚካኤል ካሪክ መዝነቱ ንጀርመናዊ ኣሰልጣኒ ራልፍ ራንግኒክ ከም ዘረከበ ተፈሊጡ። ካሪክ ካብ 2006 ኣትሒዙ እዩ ምስ ዩናይትድ ክጓዓዝ ጸኒሑ። ብጠቕላላ ድማ ኣብ 468 ግጥማት ተሰሊፉላ እዩ። እዚ ካብ 2018 ኣትሒዙ ተሓጋጋዚ ኣሰልጣኒ ብምዃን ኣብታ ጋንታ ክሰርሕ ዝጸንሐ ተጻዋታይ ነበር ኣብ ትሕቲ ራልፍ ከም ተሓጋጋዚ ኮይኑ ክቕጽል ከም ዝኽእል እዩ ዝግለጽ። ራልፍ ራንግኒክ ክሳብ እዚ ዓመተ ስፖርት ዝዛዘም እዩ ነታ ጋንታ ከሰልጥና ዕድል ተዋሂብዎ ዘሎ። እዚ ከምዚ ኢሉ እንከሎ፣ ራልፍ ነታ ጋንታ ናብ ተወዳዳርነት ንምምላስ ንሃላንድ ካብ ቦሩስያ ዶርትመንድ፣ ንቲሞ ቨርነር ድማ ካብ ቸልሲ ንምምጻእ ቀዳምነት ሂቡ ክሰርሓሉ ምዃኑ ቃል ኣትዩ ከም ዘሎ ይትንተን ኣሎ። ኣጥቃዓይ ማንቸስተር ዩናይትድ ኤድሰን ካቫኒ ኣብ ዝመጽእ ክረምቲ ነታ ጋንታ ራሕሪሑ ናብ ባርሳ ክጽንበር ከም ዝደሊ ተሓቢሩ። እቲ ዩራጓያዊ ድሌቱ ምስ ባርሳ ምጽንባር ምዃኑ ዝገልጽ ዘሎ ሓድሽ ኣሰልጣኒ ባርሳ ዛቪ ሄርናንደዝ ኣብ ልዕሊኡ ክቱር ተገዳስነት ኣሕዲሩ ምህላዉ ምስ ፈለጠ እዩ። ካቫኒ ኣብ ኦልድ ትራፎርድ ዘለዎ ውዕል ንኸብቅዕ ሓደ ዓመት ዘይመልእ ግዜ ተሪፍዎ ኣሎ። በዚ ምኽንያት ድማ ዝመጽእ ክረምቲ ካብታ ጋንታ ብነጻ ክፋኖ ከም ዝኽእል ይግለጽ። ድሕሪ ሮናልዶ ናብ ዩናይትድ ምምላሱ ካቫኒ ኣብታ ጋንታ ቦትኡ ከውሕስ ተጸጊሙ ከም ዘሎ ይንገረሉ። ብሰንኪ ተደጋጋሚ ከጋጥሞ ዝጸንሐ መስበርቲ ንሪያል ማድሪድ ክጥቀስ ዝኽእል ኣበርክቶ ከበርክተላ ዘይከኣለ ኣጥቃዓይ ሃዛርድ ካብ ሓንቲ ኣብ ካልኣይ ዲቪዥን እትጻወት ቤልጂማዊት ክለብ ጻውዒት ቀሪብሉ ከም ዘሎ ተሓቢሩ። ብመሰረት ጋዜጣታት ስጳኛ፣ እቲ ወዲ 30 ዓመት ኣጥቃዓይ ካብ KVC ዌስተርሎ ዝተባህለት ክለብ እዩ ሕቶ ቀሪብሉ ዘሎ። ዋላ እኳ ሪያል ማድሪድ ብዝኾነ ዋጋ ክሸጦ ድልውቲ ምህላዋ ትገልጽ እንተላ፣ ንሱ ግን ነቲ በታ ንእሽቶ ክለብ ቀሪብሉ ዘሎ ናይ ምስግጋር ሕቶ ከም ዝቕበሎ ዘእንፍት ሓበሬታ ኣይሃበን ኣሎ። ዝተፈተኹም ተኸታተልትና፣ ናይ ሎሚ ትሕዝቶ ዜናታት ስፖርት ኣብዚ ፈጺምና ኣለና። ከም ወትሩ ሼር፣ ላይክ፣ ሳብስክራይብ ብምግባር ደግፉና። ብዝተረፈ ሰላም።